ገለ ምናልባት ኣንቢብኩማ ትኸውን እያ። ልእልቲ ዳያና ፕሪንሰስ ቀደም ከላ ኣብ ዓዲ እንግሊዝ ንደቃ ከባቢ 20፣ I don't know፣ 5 ሚልዮን 10 ሚልዮን ኣቐሚጣትሎም። እንታይ ከስከ ኢላ፣ ንክልቲኦም ደቂ 30 ዓመት ክኾኑ ከለዉ ክወስድዎ ኣለዎም ኢላ ኣቐሚጣትሎም። እቲ ገንዘብ ኣብቲ ንሳቶም ዝደለይዎ ግዜ ደቂ 30 ክኾኑ ከለዉ about 10 ሚልዮን ፓውንድስ ኮይኑ ጸኒሕዎም። 10 ሚልዮን ፓውንድስ ኦልሬዲ ናይ ሓደ መንእሰይ፣ ናይ ሓደ ሰብ ህይወት ብትኽክል ከዕሪ ዝኽእል ዓቕሚ ገንዘብ እዩ። ፋይን፣ እንታይ ክንገብር ንኽእል? 10 ሚልዮን ኣየጽንሓናን ኣባሓጎና ኣጋጣሚ ኮይኑ ከምኡ ስለ ዝኾነ በቲ ኮይኑ በቲ ግን እዛ ቪድዮ እዚኣ ላይቭ ትርእይዋ እንተለኹም ኣብ ምዕቡል ዓለም ኢኹም ዘለኹም። So let's take it that way። መጀመርያ ትሰርሑ ኣለኹም፣ ኦልራይት፣ ትሰርሑ ኣለኹም። ጀነሬሽናል ዌልዝ ክንብል ከለና መጀመርያ ኣብ ገለ ፖይንት ንደቅና ክንሓስብ ክንክእል ኣለና። እዚ ኮመን ሰንስ እዩ። ስድራና ዝፈልጥዎ ነይሮም፣ ኣብዚ ሕጂ ዘለና ወለዶ ኣይንፈልጦን ኢና። እዚ ላይክ ንደቅኻ ገንዘብ ምቕማጥ ከም ዘሎ ዘይንፈልጥ እውን ኣለና። ክሳብ ክንደይ ትዊስትድ ኮይንና ኣለና ኣነ ይገርመኒ እዩ። ኣብ ኤርትራ ኮመን ሰንስ እዚ፣ ኮመን ሰንስ ማለት ሰብ ከይነገረካ ትፈልጦ ነገር ማለት እዩ። ሓንጎልካ ዝፈልጠካ። So ወሊድካ እንተለኻ ሓላፍነት ናይ ደቅኻ ኣለካ። ኣብ ሲስተም ኣለዉ፣ ኣብ ስዊስ ኣለዉ፣ ኣብ ዩኬ ኣለዉ፣ መንግስቲ፣ forget it። መንግስቲ ደቁ ኣይኮኑን፣ ምስ ደቅኻ እዮም ንዓኻ። እዚ ነይሩ መንግስቲ ጥራይ ክገብረሎም ኮይኑ እንታይ ዳ እዩ ንዓኻ ኣቦ ወይ ኣደ ዘብለካ ምኽንያት? So ንደቅኻ ሓላፍነት ክትወስደሎም ክትክእል ኣለካ። መጀመርያ ሚልዮን ሂብካዮ ቆልዓ ኣተሓሳስቡ ክሳብ ዘይጸለኻዮ በታ ሚልዮን ናይ ሚልዮን መኪና ገዚኡ ብኣ ክጸድፍ እዩ። ኦኬ፣ so ገንዘብ ብዘይ ኣተሓሳስባ ዌስት፣ ክሳራ እዩ። ብኻልእ ኣዘራርባ ኣብ ኤርትራ ርኢኹሞ ትህልዉ ኢኹም። ሃብታማት ንፉዓት ስድራ ቤት ዝነበሩ ነቲ ሃብቶም ደቆም እንታይ ገይሮሞ? They wasted it። ስለምንታይ? ነቲ ኣተሓሳስባ ክሳብ ከይቀየርካ ገንዘብ ንሰብ ምሃብ ልክዕ ከምዚ ኣውቲስታ ዘዊሩ ንዘይክእል ሓንቲ ብርትዕቲ መኪና ምሃብ ማለት እዩ። ቀልጢፉ እዩ ክጠፍእ ብኣ ገይሩ፣ ክለምዕ ኣይክእልን። So መጀመርያ ክንምልምሎም ክንክእል ኣለና። ግን እቲ ኣገዳሲ ነገር ምምልማል ጽቡቕ እዩ። ኣብ ምምልማልካ ክንሕባእ የብልናን። ላይክ ኣምላኽ ክብል ከሎ ኣተሓሳስቦም ጥራይ ምሃርዎም ኣይኮነን ኢሉ። ዌልስ ግደፉሎም እዩ ንደቅኹም፣ ንደቂ ደቅኹም ኢቭን ክትሓስብሎም። So ምስ ደቅና ፕላን ነውፅእ። ኣነ ኩሉ ግዜ ኤርትራ ክንምለስ ኢና፣ ንዓድና ክንምለስ ኢና ዝብል ፓሽን ኣለኒ። So sometimes ንደቅኹም እንታይ ትካል ክትገብሩ ኢኹም ኣብ ኤርትራ ፕላን ግበሩ። ኢቭን ስእሊ ስኣሉ። You see፣ ኣብቲ ዓድኹም ሲ ሆቴል ክንገብር ኢና፣ ድኳን ክንገብር ኢና፣ I don't know፣ ዝኾነ እንዳ ጠሓኒት ክንገብር ኢና፣ I don't care what it is፣ ጀርዲን ክንገብር ኢና፣ something ክንገብር ኢና በሉ። ላይክ ላይት እዩ ዝህቦም ንደቅኹም፣ እዚ ፐርፐስ እዩ ዝህቦም ከማን። ደቅኻ ሲ sometimes፣ ክጋነን ኢለ ኣይኮንኩን፣ ደቀይ ሲ ኣበይ ቦታ ምሳኻ ክንሰርሕ ንኽእል እዮም ዝብሉኒ። Because they know ካልኦት ሰባት ምሳይ ይሰርሑ ከም ዘለዉ። So already ኣብ ናተይ ስራሕ ሲ ቦታ ክህልዎም ከም ዝኽእል፣ ኣብ ናተይ ቦታ ክህልወኩም ተኾይኑ ትምህርቲ ክህልወኩም ኣለዎ እየ ዝብሎም ኣነ። መብዛሕትኡ ግዜ እዚ ዓይነት ዘረባ እዚ ንዓኹም ዝነግረኩም ዘለኹ ካብ ዘየለ ኣይኮንኩን። ንዖም ክነግሮም ከለኹ ንሳቶም እውን ደስ ይብሎም እዩ። ንኣሽቱ ከለዉ they really like it። By the way፣ እቲ ሃብቲ፣ እቲ ዘለኒ ጸጋ ናብ ደቀይ ብቐሊሉ ክሰግር እውን ኣይደልን እየ ኣነ። ክርህጹ ኣለዎም። መቐረት ናይ ህይወት ኣብ መሬት ፋሕፋሕ ኢልካ፣ ጭቃ መሲልካ፣ ከምዚ ናተይ ብሊብያ ክመጹ እኳ ኣይደልዮምን እንድየ፣ ምኽንያቱ ዘይምምጻእ እውን ስለ ዘሎ፣ ኣብኡ ግን ብሓፈሻ ከቢድ ህይወት ክሰግሩ ክኽእሉ ኣለዎም። እንታይ ማለት እዩ እዚ ብተግባር ክትሪኦ ከለኻ? ዘዝበለጸ ነገር ኣይገዘሎምን እየ። For example፣ ቴሌፎን ክገዝእ ተኾይነ እንታይ እዩ ዘድልየካ? ቴሌፎን ድዩ ዘድልየካ? መጀመርያ ደረጃ ዕድመ ክበጽሕ ኣለዎ። ካልኣይ ቴሌፎን ክግዛኣሉ ተኾይኑ ብራንድ ዝሓተሉ ደረጃ ክህልዎ የብሉን። There's no question። ብራንድ ዝበሃል ኣይሕተትን እዩ። ቴሌፎን ደሊኻ ምስ ኩዕሶ ቴሌፎን የድልየካ ኣሎ፣ ብኡ ቻት ክትገብር፣ ብትምህርቲ ቻት ስለ ዝግበር ፋይን። The lowest ቴሌፎን ዘላ ነቲ ፋንክሽን ክትገብር ዘላ ክትደልዩ ኣለኩም። ስለምንታይ? እታ ዝበለጸት ባዕሎም ጽዒሮም ክገዝዋ ግደፉሎም። እንድሕሪ ከይጸዓሩ ከለዉ ኣይፎን ትገዝኡሎም፣ ከይጸዓሩ ከለዉ ናይኪ ስኒከርስ ትገዝኡሎም፣ ገለ መለ እንተኾይንኩም፣ ወርቅታት ትገብሩሎም እንተኾይንኩም፣ ላይክ ትጠቕምዎም ዘለኹም እዩ ዝመስለኩም፣ ግን ትብክልዎም ኢኹም ዘለኹም። ንደቅና ብዙሓት ስደተኛታት ኤርትራውያን ኣብ ታሕተዋይ ደረጃ ከለና ኣበይ ከም ዝነብሩ ከም ዝስሕቱ ኢኹም ትገብርዎም። ላይክ ደቂ ደኳትር ምስኦም ክኸዱ ከለዉ ጀልጋት ክዳን ገይሮም፣ ሓደ ግዜ at some point ክዳንካ ኩሉ ግዜ ቀይርካ ኪድ ንብሎ ነይርና ነቲ ሓደ ንእሽተይ ወደይ። መማህርተይ እኳ ኣይቅይሩን እዮም ኢሉኒ at some point። ጥዑይ ክዳን ኣለዎም ግን ቀጻሊ ኣይኮኑን ዝቕይሩ ኢሉኒ። Good point። ማለት ጽሩይ ክዳን ጌርካ ክትከይድ ኣለካ በሃላይ እየ። ዓቢ ብራንድ ንቆልዓ ኣይገዝእን እየ ኣነ። መብዛሕትኡ ግዜ እቲ ኣነ ዝሓለፍኮ ስለ ዝክር። እንታይ ማለት እዩ? ኣክንዲ ገንዘብ ናብኦም ጥራይ ነባኽኖ፣ ገንዘብ ነቐምጠሎም። ፕሊዝ ገንዘብ ነቐምጠሎም። ብኣገባብ ጌርና ተቐሚጥናሎም፣ ኤቭሪ ደይ እናቐመጥካሎም ተኸድካ፣ እታ ኪከር፣ እታ ዝበለፀት ከዓ ገለ ነገር ኢንቨስት ጌርኩም እቲ ገንዘብ ክርእይዎ እንተፍቂድኩሞም። ሳምታይምስ ኣነ እንታይ ይገብር? ምስ ደቀይ ኮፍ ኢለ ሌትስ ባይ ናይ ተስላ ብርኪ ይብሎ። ኤንድ እታ ማውዝ ሂቦም 50 ዶላር ኢና ኢንቨስት ንገብር፣ በት ዊ ባይ ስቶክ። ኣክንዲ ኣይፎን ዝዛረቡ እንተለዉ ኣብ ገዛ ምፅየ ሌትስ ባይ ናይ ኣፕል ስቶክ ብሎ። Then we buy, we invest 50 dollars፣ 50 ዶላር። ኣብ ናይኪ ጫማ እንድሕር ዝዛረቡ ኣለዉ ካም ኢለ ኮፍ ኣቢለ ናይ ናይኪ ብርኪ ከም ዝገዝኡ ይገብሮም። What does this mean? እታ ናይኪ ጫማ ዝገዝእዋ ድሕሪ ዓመት ድሕሪ ወርሒ ቫልዩ የብላን። እታ ኣብ ናይኪ ብርኪ ዝገበርዋ ግን ኣብ 5 years, 10 years ቫልዩ ኣለዋ። እዚ እንተተማሂሮም ዲሌይድ ግራቲፊኬሽን ዝበሃል ክመሃሩ እዮም። ቀዳማይ ምንጪ ናይ ሃብቲ ዲሌይድ ግራቲፊኬሽን እንታይ ማለት እዩ? ከስብ ሕጂ ክበልዖ ዝግብኣኒ ዶ ፀኒሐ ክበልዖ ዘለኒ ክትብል እንተኽኢልካ፣ ንሕጂ ጥራይ ድሌታትካ ናይ ሕጂ ጥራይ ዘይኮነሲ ድሕሪ ዓመት ከተፅንሖ እንድሕር ክኢልካ፣ ድሕሪ 5 ዓመት ከተፅንሖ እንድሕር ክኢልካ፣ ድሕሪ 10 ዓመት ከተፅንሖ እንድሕር ክኢልካ፣ እሱ እዩ ምንጪ ናይ ሃብቲ። ኣብ ዓለም ሰለስተ ዓይነት ሰባት ኣለዉ። ኣብ ገሊኦም ድማ ኣለኹም ንስኹም። ድኻታት ኣለዉ፣ ሃብታማት ኣለዉ፣ ዌልቲ ከዓ ኣለዉ። ድኻ እንታይ ዝብል? ኩሉ ግዜ ገንዘብ ጥራይ ዝሓስብ። ከመይ ገይረ ገንዘብ ረክብ? ደሞዝ ውስኸለይ ዶ? ገንዘበይ እንታይ ክገብር? በቃ እዛ ብኸመይ ክኸፍላ እየ? እዛ ነገር እዚኣ ብኸመይ ክገብራ እየ? Everything is about money. And 70, 80% ህዝብና ብዛዕባ ገንዘብ ጥራይ ዝሓስብ። ድኽነት ማለት እዩ። ሃብታማት ብዛዕባ እንታይ ይሓስቡ? ብዛዕባ መኪኖም ይሓስቡ፣ ብዛዕባ ገዝኦም ይሓስቡ፣ ብዛዕባ ትካሎም ይሓስቡ፣ ብዛዕባ ኢንቨስትመንት ናቶም ይሓስቡ። መብዛሕትኡ ግዜ ብዛዕባ ቲንግስ እዮም ዝዛረቡ፣ ብዛዕባ ነገራት። መኪና ትፈልጣ ዶ? ጃልባ ትፈልጣ ዶ? ገብዚ ትፈልጦ ዶ? ከምዚ ኣለኒ፣ ከምዚ ኣለኒ። They always talk about things. እቶም ሳልሳይ ካቴጎሪ ኸ? Wealthy people, probably he has ንዓ የርእየኩም ኣሎ። Wealthy people ዝበሃሉ ግን ብዛዕባ ሓሳባት እዮም ዝዛረቡ። ሓሳባት፣ ሓሳባት እዩ ሃብቲ ዝኸውን። ኤቭሪቲንግ ኣብ ነብስኹም ዘሎ፣ እዛ ክዳን እዚኣ ሓደ መዓልቲ ሓደ ሰብ ሓሲብዋ። ኤቭሪቲንግ፣ ወላ እዚ ዓለም ዝበሃል ዘሎ እውን ሓሳብ እዩ። ገለ ፖይንት ጠቒስዎ ነይሩ ሊኖ። ኣምላኽ ስለ ዝሓሰቦ እቲ ሓሳቡ ተግባር ኮይኑ፣ ቃል ገለ ኮነ ዝበሃል እቲ ቃል ሓሳብ እዩ ነይሩ። So everything is about an idea. So እቶም ዝበለፁ ሰባት፣ wealthy ዝበሃሉ, they think about ideas. ሓሳባት ኣምፅእ። ሓሳባትካ as simple as anything. ንኣብነት ሓንቲ ጓል ኣብዚ ፅሒፋ ነይራ፣ ኣብ ገዛ ነውዕል ደቅና ንዕቢ ዘለና ብኸመይ ክንዓቢ ንኽእል? Think, think. ምሕሳብ የድልየካ። እንታይ ክትሓስብ ትኽእል? ኣብ ገዛኺ እንታይ ኣሎ ፀጋ? ንደቅኺ መግቢ ትሰርሒ ዶ? Yes. Then ካልኦት ሰባት ኣለዉ መግቢ ክሰርሑ ዘይክእሉ። How can you serve them? ብኸመይ ከተገልግልዮም ክትጠቕምዮም ትኽእሊ? ንኣብነት ኣነ ቀደም ተምሃራይ ከለኹ ኣብ ገለ ፖይንት ሓፍተይ ጣይታ ትበል ነይራ። ብኡ እንተትቕፅል ነይራ እሞ ንካልኦት ኣዕሩኽተይ ኮኔክት እንተዝገብራ፣ she has a business already. So ኣብ ዓበይቲ ነገራት ከምዚ ቴክኖሎጂ ገለ መለ ኣይትሕሰቡ። Very simple ነገራት። ኣብ ገዛ ምስ ቆልዑ ትውዕል እንተለኺ ንደቅኺ ግዜ ትብል ኣለኺ፣ which is one of the best ስራሕ ኣብ ዓለም፣ ዝኸበረ ስራሕ እዩ። ግን ክልተ ቆልዓ ካብ ትሕዚ ኣርባዕተ ቆልዓ ዘይትሕዚ? ካልኦት እኮ ኣለዉ ክልቲኦም ዝሰርሑ ቆልዓ ዝሕዘሎም ዝስእኑ። ንሰባት ንፀገሞም ክትፈትሑ በቲ ዘለኩም ዓቕሚ፣ ግዜ እንተለኩም ብግዜኹም፣ ናይ ምኽሻን ትኽእሉ እንተኾይኑ በቲ ትኽእልዎ። ቢዝነስ ሚንስ ፀገም ርኢኹም መፍትሒ ናይ ፀገም። ኣነ ንኣብነት ቅድሚ ቲቲና ዝተወሰነ ግዜ መግቢ ሰሪሓ ተምፅኣለይ ጓል፣ ኣብ ሰሙን ሓንቲ ግዜ ከሽና ተምፅኣለይ ይደሊ ነይረ። Nowhere to find her. ምክንያቱ ምኽሻን ኣይፈቱን እየ። ከምዚ መዓልታዊ ገለ ምስራሕ ደስ ኣይብለኒ ነይሩ ኣብቲ ግዜ እቲ። So ገንዘብ ከዓ ነይሩኒ። I was earning 8 9,000 ንወርሒ ክፈል ነይረ ኣብ ስራሐይ። So ን100 200 ንመግቢ፣ ጥዑይ መግቢ ተሰሪሑ ዝመፀኒ ንኸፍል ፀገም ኣይነበረኒ። So እንታይ ማለት እዩ? ነዚ ሓሲባ ሄይ ጆርጆ ከምዚ ክሕግዘካ ይኽእል እየ ትብል ጓል ግን የላን። I don't know፣ ኣሮጋንስ ድዩ ዘለና፣ ሓሳባት ድዩ ዘይብልና ኣይርድኣንን እየ ኣነ። So ፀገማት ናይ ሰባት ሪኢኹም በቲ ዘለኩም ሰባት ክትሕግዙ ፈትኑ። ክንደይ ስድራ ኣለዉ ደቆም ዝሕዙሎም ስኢኖም ዝጭነቑ ኣብ ስዊዘርላንድ ንኣብነት። ክንደይ ከ ኣለና ኣብ ገዛ ኮፍ ኢልና ንውዕል፣ ምስ ደቅና ንውዕል። ሓደ ቆልዓ ብዝኦም ተወሰኽና ፅድቂ ከማን ይኾነና። ስለዚ ብከምዚ ገንዘብ ዝግበር፣ ንሰባት እናሓገዝካ ገንዘብ ትገብር። መግቢ ትሰርሕ ተኮይንካ ኣወዳት እንታይ ክንነግብር? መዓት ስራሕ ኣሎ ናይ ኣወዳትካ። There is a lot of work. Actually ሓንቲ ዌብሳይት ሰሪሐ ኣለኹ፣ ክእለታትኩም ንካልኦት ክትሕግዘሉ ትኽእሉ፣ ድራር ሃብ ዝብል ናይ ናፃ ዌብሳይት። ክእለት እንተለኩም ኣብኡ ፖስት ግበሮ፣ ሰብ ግን ኣይግደስን እዩ። ሳምታይምስ ድኽነት በዓልና ንፈጥሮ ፀገም እዩ እምበር ዕድላት ስለ ዘየለ ኣይኮነን፣ ንዕድላት ስለ ዘይንደልዮም እዩ። ናይ ናፃ ዌብሳይት ኣለኩም፣ ክእለትኩም ኣብኡ ዘርግሑ፣ ናይ ካልኦት ክእለት ድማ ካብኡ ወሲድኩም ክትሕገዙ ትኽእሉ። Nobody is doing anything. So ኩሉ ግዜ ናይ ነዊሕ ጠመተ ይሃልወና። ምስ ደቅና ፕላን ንግበር፣ ንኣሽቱ ስጉምትታት ንውሰድ። 50 ቅርሺ እውን እንተኾነት ነፍሲ ወከፍ ካብታ ወርሓዊ ደሞዝካ ናይ ደቅኻ ክፋል ክህልወካ ክኽእል ኣሎ። ዴፊኒትሊ ንደቅኻ ከተቐምጠሎም ክትክእል ኣለካ። እዚ እንተጌርካ ኢኻ ፅባሕ ንግሆ ጀነሬሽናል ዌልስ ክትዛረብ ትኽእል። ገዛ ዲኻ ክትገድፈሎም? ገዛውቲ ዲኻ ክትገድፈሎም? ኢምፓየር ዲኻ ክትሃንፅ? ኣነ ከምኡ እየ ዝብል። መብዛሕትኡ ግዜ I'm building an empire እየ ዝብል፣ ንግስነት እየ ዝፈጥር ዘለኹ በሃላይ፣ ከምኡ ዝብል ኣተሓሳስባ እዩ ዘለኒ። ብዙሕ ከምዚ ሊኖ፣ ካብ ሊኖ ቁሩብ ፍልይ ዝበለ ኣለና። ኣነ ብዙሕ ዓበይቲ ጎልስ ኣይፅሕፍን እየ ኣነ። But my mind is already fixed። ኣብቲ መደባት ናተይሲ ሰምታይምስ እዚኣ ሕማቕ ከይትስምዓኩም፣ ናይ ኢጎ ከይመስለኩም፣ ኣነሲ ምስ ኩሉ ጸጋታተይ ክንድዚ ግዜን ጻዕርን ዘለኒሲ ካልኦት ሰባትሲ what chance do they have እየ ዝብል። Like ክንድዚ ግዜን ጻዕርን ዝገብር እንተለኹ፣ እሞ ቲም ዘለውኒ እሞ ከዓ ገለመለ እናተቓለስና ከለናሲ ካልኦት ሰባትሲ ኣብ ቲክቶክ ንኻልእ ሰብ እናሰምዑሲ ከመይ ገይሮም እዮም ክዕወቱ ዝኽእሉ? ናይ መወዳእታ ንደቀይ እንታይ ዝብሎም? ህይወት ትኽክለኛ ውሳነታት እናገበርካ ከባድ እያ። ትኽክለኛ ውሳነ ዘይትገብር ተኾይንካ you have no chance. There's no joke። ብላግፂ ፅቡቕ ኣካላት ክትገብሩ ኣይትፀበዩ። ሃንደበትሲ ክትህብትሙ ኣይትኽእሉን ኢኹም። ሃንደበት ፅቡቕ ኣካላት ክህልወካ ኣይክእልን እዩ። ሃንደበት ፀሃያይ ጥራይ ዝወፅእ እኽሊ ዘርኢ መልሚልካ ኢንቴንሽናል ለይትን መዓልትን ሰሪሕካ ኢኻ ፍረ ክትረክብ ትኽእል። እሱ እንተኾይኑ እቲ ዕላማኹም ትኽክል ግዜ ኢና ንነግረኩም ዘለና። ኢንፋክት ክሳብ ሓድሽ ዓመት ኣይትፀበዩ፣ ካብ ፅባሕ ክትጅምሩ ትኽእሉ ኢኹም። ምክንያቱ ሓሙሽተ መዓልቲ ክትከስቡላ ስለ ትኽእሉ። እቶም ጀሚርኩም ዘለኹም ብዝለዓለ ናህሪ ክትቅፅሉ። እዛ ቪድዮ እዚኣ ታን ኦፍ ኮንተንት ኣለዋ፣ መዓት ኮንተንት እዩ ዘለዋ። ኤቭሪ ታይም ምስቲ ንስኹም ዘውፃኹሞ ጎል ኤቭሪ ድሕሪ ወርሒ ድዩ ድሕሪ ክልተ ወርሒ ድዩ እናተመላለስኩም ስምዕዎ። እቲ ክፋል ንዓኹም ዝጠቕመኩም ጥራይ ስምዑ። ንሱ እዩ ከገልግለኩም ዝኽእል። ምክንያቱ ኣብዚ ብዙሕ ነገራት ክህሉ ይኽእል፣ ቀጥታ ምስቲ ዕላማኹም ዘይከይድ። ነቲ ንዓኹም ዘገልግለኩም ወሲድኩም ንዑ ስምዑ። ምክንያቱ ልክዕ ከምዚ ኤነርጂ ስለ ዝኾነካ ናብቲ ትኸዶ ዘለኻ ነቲ ክትገብሮ ዘለካ ዘዘኻኽር ነገራት ክትገብር ከለኻ ናህሪ ኢኻ ትውስኽ። ካብቲ ዲስትራክሽንስ ትእለ። ዲስትራክሽንስ ማለት ከ እንታይ እዩ? ዘይጠቕመኩም ትሕዝቶ ምስማዕ፣ ዘየድልየኩም ቦታ። እንታይ ኢሉ ነይሩ ሊኖ ኣብቲ መጀመርያ ክጅምር ከሎ? ምናልባት ብዙሕ ስለ ዝበልና ከየብለኩም ኢለ። እንታይ ኢሉ ነይሩ? ኣብ ዘይ ቦታኻ ምህላው፣ ኣብ ዘይ ግዜኻ፣ ኣብ ዘይ ቦታኻ ምህላው ካብቲ ክትኮኖ ዝግባኣካ እውን የትርፈካ እዩ። ንግሆ ክትትንስእ ዝግባኣካ ወይ ድማ ንግሆ ኣብ ገለ ቦታ ክትህሉ ዝግባኣካ ኣብ ዘይ ቦቱ እንተለኻ ዘየድሊ ነገር ብምግባር ፌል ክትገብር ወይ ከዓ ክትወድቕ ትኽእል። ስለዚ ነገራት ኣብ ቦትኦምን ኣብ ገግዜኦም ክትገብሮ ምኽኣል እውን ነቲ ትኸዶ ዘለኻ ከዐውተካ ይኽእል። ኣብዛ ቪድዮ እዚኣ ዘይተኣደነ ምኽርን ጥበብን ኣሎ። የግዳስ ሎሚ ምኽሪ ኣይኮነን ተሳኢኑ፣ ነቲ ምኽሪ ተጠቂሙ ተግባር ዝገብር እዩ ተሳኢኑ። ነዚ ድማ 700 ሰብ ኣዝዩ ብዙሕ ሰብ እዩ። ንገለ ገለ ቻነላት ኣታ እንታይ ኮይኑ እዚ ሰብ ዳደ ይመፅእ? ነቲ ናይ ፍልጠት ቻነላት 700 is like a lot of people። ምክንያቱ ንዓባ ህይወትካ ቀይር ተልካዮ፣ ኖ ኖ ኖ፣ ኣነ እታ ናይ ቀደም ህይወተይ ትሕሸኒ ዝብል ሰብ ለውጢ ኣይደልን እዩ። ክልወጥ ዝደሊ ምስ በልዎም፣ ለውጢ ዝደሊ ኢሎሞም ኩሎም ኢዶም ሓፍ ኣቢሎም፣ ክልወጥ ዝደሊ ኸ ኩላ ሰብ ከምዚኣ ኢላ ይበሃል። ስለዚ ለውጢ ክመፅእ ዝደሊ ኩሉ ሰብ፣ ክልወጥ ዝደሊ ግን ውሑድ እዩ። ኢንፍሉዌንሻል ክንከውን እንተ ደኣ ኮይና፣ ባይ ዘ ወይ ሓደ እቲ ዝዓበየ ነገር ክንገብሮ ንኽእል ኣብ ሕብረተሰብ እዩ። ሕጂ ሃናፂ ዝኾነ ኢንፍሉወንስ ዝገብሩ ሰባት ኣለዉ፣ ኣዕናዊ ዝኾነ ኢንፍሉወንስ ዝገብሩ ሰባት ኣለዉ። ብባህርና ሰባት we are tuned። እቶም ኣዕናዊ ዝኾነ ሓሳብ ሒዞም ክመፁ ከለዉ ንዕኡ ዝያዳ ፎሎው ክንገብሮ ድግድደና ነገር እንድሕር ኣልዩ ኣቃንያ ናይ ኣእምሮና እዩ። ብፍላይ ከምዚ ንሕና ደለናዮ፣ ንሕና ድመፃናዮ ዓይነት ኪደት ክመፅእ ከሎ እቲ ሰብ ኩሉ ግዜ ደፍርህ ደሻቕል ነገር ክኸውን ከሎ ንሕና ናህና ፎካስ ስለ ንህቦ እሱ ከዓ ኩሉ ኢነርጂና ይወስድ ማለት እዩ። ወላ ከይሓሰብናዮ ከለና ገለ ገለ ንሕና ዝተባሂልኩም እቲ ኣልጎሪዝም ከምኡ ነገር ጥራይ ንዓና ሳጀስት ድገብረልና። ኦኬ፣ ሶ ቀዳመይቲ ነገር ክንገብራ ንኽእል ንሕና ኣብ ዙርያና ቅድም ካብ ገዛ እንዲ ድጅምር፣ my biggest mission is full time parenting። ንዓይ ቀዳመይቲ ሓላፍነተይ ኣቦ፣ ንፉዕ ኣቦ ምዃን እዩ። ኦኬ፣ መርዓተይ ነብሳ ትኽእል ሰብ እያ። ቀዳመይቲ ዝዓበየት ዕማም ዘላትኒ ኢንፍሉወንስ ክገብሮም ዘለኒ ሰባት ደቀይ እዮም። ቅድም ኣብ ገዛይ እንድ ንዕኡ ክገብር ከዓ ኣነ ንሶም ክኾንዎ ድምነዮም ነገር እንድሕር ኣሎ ኮይኑ ቅድም ክኾኖ ኣለኒ። ቅድም ክኾኖ ዋላ እንተዘይከኣልኩ ኣብ ምዃኑ፣ ኦኬ፣ ኣብ ምዃኑ እንተ ደኣ ብገፀይ እንዳወደቅኩ መዓልታዊ ድፅዕር ሃልየ that will make me extremely invaluable። ቫልያብል ዝኾኑ ሰባት እዮም ኢንፍሉንሽል ክኾኑ ዝኽእሉ። ድወሃብ እንተለካ ኢኻ ትህብ። እንድሕር ዘይብልካ ኮንካ የብልካን። ታኒካ ጥራሕ ንበይንኻ እንድሕር ኮንካስ እንታይ ኢኻ ክትገብር እሞ? እቲ ዋላ ሓደ ድወሃብ ደይብሉ ግን ኢንፍሉንሽል ክኸውን ትሪኦ፣ ድወሃብ ኣለዎ፣ ሃናፂ ግን ኣይከውንን። ኣለኹም ዶ ምሳይ? ድወሃብ ኣለዎ፣ እቲ ድህበካ ደሎ ውህበት ግን ሃናፂ ኣይከውንን። So I'm encouraging you፣ ኢንፍሉንስ ክነምፅእ እንተ ደኣ ኮይና፣ ኢንፍሉንሻልስ ክንከውን እንተ ደኣ ኮይና፣ ቀዳመይቲ ነገር ነብስና ገቲእና ብዲስፕሊን፣ ነብሰ ምግታእ ማለት ዲስፕሊን፣ every single day ሓንቲ መዓልቲ ከይሓለፈትና፣ ከይበዝሐ ከዓኒ 1 to 2% a day፣ okay፣ 15 minutes to half an hour እየ ድብል ዘለኹ፣ ኣብ ነብስና ንስራሕ። ደሓር ንፈልጦ ሓድሽ ነገር እንድሕር ኣሎ ኮይኑ we need to practice ንኻልኦት ሰባት ብምሃብ። ድበዝሕ ነገር፣ yeah, I'm very blessed፣ ኣቦይ ብዙሕ ነገር ሓጊዝኒ እዩ። ድበዝሕ ነገር ሕጂ ድገብሮ ዘበለ ግን ንኻልኦት ሰባት ከዓ ክገብርዎ ብምሕጋዝ ዝያዳ ኮንፊደንስ ዝፈጠረለይ ነገር። ብዙሕ ግዜ ብዛዕባ ኣንነትና ኢና ንሻቐል፣ መን ምዃንና። ንሕና ብዛዕባ ብርእሰ ተኣማንነት ኢና ንሻቐል። ሓላፍነት እቲ ኢንፍሉንስ ናይ ምግባር ፀገም፣ ኢንፍሉንስ ናይ ምግባር ፀገም ክመፀና ዘኽእሎም ነገራት እንድሕር ኣልዮም ርእሰ ተኣማንነት ደይምህላው እዩ። ስለምንታይ ርእሰ ተኣማንነት ደይህልወና? ንሕና ብዛዕባ ነብስና ንሓስቦ ነገር ኣሎ፣ ካልኦት ሰባት ከ ከምዚ ይርእይዎ ዶ ይኾኑ ንብሎ። ክውንነት ኣይኮነን። ኦኬ፣ ሓሳዊ ተኾንካ፣ ሌባ ተኾንካ፣ ዘማዊ ተኾንካ፣ ናትካ ኣንቲሶሻል ዝኾነ ቢሄቨርስ እንድሕር ኣለካ፣ ባህርታት እንድሕር ኣለካ ኮይኖም ኤቪደንትሊ እዚኦም ነገራት እዚኦም ቀይሮም። ድበዝሕ ሰብ ግን ከምኡ ኣይኮነን። ድበዝሕ ሰብ 95 ካብ 100 ባዕሉ እዩ እቲ ሽግር ዝፈልጦ ኣብ ኣእምርኡ። ባዕሉ ብደገ ብውልቁ ዝሓስቦ ዘሎ ሓሳባት እዩ ከምኡ ክኸውን ዝገብሮ። Okay, so this is extremely important ኣብ ነብስና ክንሰርሕ። ድሓር every time ንእሽተይ ነብስና እንዳሰርሕና ክንከይድ ከለና፣ እናፈለጥና ክንከይድ ከለና፣ ንፈልጦ ነገር ንኻልእ ሰብ ሼር እንዳገበርና ክንከይድ ከለና ናህና ቫልዩ እንዳበዝሐ ይኸይድ፣ ናህና ዓቕሚ እንዳበዝሐ ይኸይድ፣ ኢንፍሉንስ ናይ ምግባር ዓቕምና እንዳበዝሐ ይኸይድ። ኦኬ፣ so ኩሉ ግዜ ኣቐድም ኣቢልና ዝበልና ኢንፍሉንሻልስ ክንከውን እንድሕር ደሊኻ ኣይኮንካን ትምፅኦ። By the way ንዓይ ኣብዚ ቃንዛ እዩ ምፅእኒ። ናብ ሕብረተሰብ ክመፅእ ከለኹ ብዛዕባ መድሃኒት ዝዛረብ ሰብ ወላ ሓደ ኣይነበረን። ብዛዕባ መድሃኒት ክዛረቡ ከለዉ ሰባት ከዓኒ ሰረድ ደይብሉ፣ ከምዚ ፊሊ ክብሎ ዝፀንሐ ብደይ ሪፈረንስስ ቲሰስ ፅሒፎምልካ ይመፁ። ከምዚ እዩ፣ ከምቲ እዩ፣ ከምዚ ድኸውን፣ ከምቲ ድግበር። ኣነ በዓል ሞያ ከንሰይ 10 ዓመት ዝኣክል ሰሪሕሉ ከንሰይ ብኾፈይ ራብዓይ ክፍሊ ዝተምሃረ ወላ ሓደ ኣምር ዘይብሉ ናይ ጥዕና ወይ ናይ መድሃኒት ነቲ ሕብረተሰብ ጎዳኢ ብዝኾነ መልክዑ እሞ ከዓ ድጠቅም እንተዝኾን እንታይ ፀሊእኻ? ሕጂ ገለ ገለ ቻነላት ደለዎ ትሕዝቶም ክትሪኦም ከለኻ it just is very disturbing። ካብኡ እየ መፂአ ኣነ። ንዕኡ ንክገብር ግን ዕዮ ገዛይ ክገብር ነይርና። I cannot tell you enough personal development ናትኩም ስጋዕ ክንደይ ኣድላዩ ምዃኑ። ንሕና ገዛና ቅድም ክንፀሉ ምሳይ ዘለዉ ሰባት I can name you ከባቢ 400 ገለ ዝኾኑ ሰባት give and take። ካብኣቶም ከዓኒ ብርግፅ ሓደ 40 ዝኾኑ ኣለዉ፣ ነቶም 10% ማለት እዩ። ኩሉ ነገር ኣነ ንዓይ ንኽሕሸኒ ፈሊጠዮ ድብሎም ምስኦም ሼር ክገብር ከለኹ ንዖም ኣራቢሖም እዮም ደምፅዋ። ንኻልኦት ሰባት ክሕግዙ ከለዉ like it amazes me። ብምሉእ ስራሕ ኣብ ዙርያ ናይ ራእይ ትርእይዎ በቶም ካልኦት ሰባት ዝተሰርሐ እዩ። ናተይ ሓይሊ ኣብዞም ሰባት እዚኦም ግን እንታይ እዩ? ንዕኦም ኢንፍሉንስ ዝገብሮም ዘይኮነስ ንነብሰይ ደኣምኖ እምነት ከዕቢ ምኽኣል ማለት እዩ። ናተይ ርድኢት ከዕቢ ምኽኣል ማለት እዩ። ኣነ ኢንቫልያብል ክኸውን ምኽኣል ማለት እዩ። ንሶም እንተ ደኣ በሊጾምኒ ገዲፎምኒ ኮይዶም በቲ ደርኣኽዎም ደሓሸ ስራሕ እንዳሰርሑ ኣነ ንዖም ኣብነት ክኾኖም ኣይክእልን እየ ድሕሪ ሰዓት እዚ። So there is no sleep. It's not over until I win. It's not over until ንብሙሉኦም ምሳይ ዘለዉ ሰባት ኩሉ ግዜ ካብቲ ንሶም ዝሰርሕዎ ስራሕ ዝበለፀ ዝበዝሐ ስራሕ ሰሪሐ ክመፅእ ስጋዕ ዘይከኣልኩ። So the question is ሰለስተ ነገራት እዮም። ዲስፕሊን፣ ካልኣይቲ ዲስፕሊን፣ ሳልሰይቲ ከዓ ዲስፕሊን። ካልእ ነገር የብሉን። ዲስፕሊን ብደፍንሹ ኣብ ዓድና ስነ ስርዓት ምግባር ማለት እያ መስለኒ። ቅድሚ ሕጂ ሕቶታት ሰርቬይ ድሓተና ኣለዋ እዛ ምስ ቁም ነገር how disciplined are you ገለ ኢለ ሓታ ቀዳመይቲ ሕቶ ኣላ። ኣብኣ እንታይ ኣሎ፣ ኣነ እድብቲ እየ ድብል መልሲ መፀኒ ገለ ሰባት። ዲስፕሊን ክብል ከለኹ ፍተዎ ፅልኣዮ ክትገብሮ ዝግበኣካ ነገር ኩሉ ግዜ ክትገብር ምኽኣል ማለት እዩ። ካልእ ወላ ሓደ ነገር የብሉን። ብፍላይ ከዓኒ ፐርሰናል ዲቨሎፕመንት ከቢድ እዩ። ፓሽንካ ፎሎ ምግባር ከቢድ እዩ። ብምሉእ እዚ ንብሎ ዘለና ቀሊል ከም ዘይኮነ ርዱእ እዩ። 2023 ግን ብባይት ሳይዝ ወይ ከዓ ኣዝዩ ንኣሽቱ ብዝኾነ መልክዑ 100 ካብ 100 ርግፀኛ እየ። ኣትሊስት 700 ሰብ ድዮም ዘለዉ ኣብዚ ጆርጆ? ኣትሊስት 800 ሰብ። ካብዚ 800 ሰብ ኣትሊስት 400 ሰብ ካልእ ሰብ ኮይኑ ክመፅእ ይኽእል እዩ ብ2023 ክትውዳእ ከላ ንዓመታ ከምዚ እዋን። But only ዓቢ ነገር ብሓደ ግዜ ክንገብር ምድላይ ዘይኮነ በታ ድነኣሰት መልክዓ ሕጂ ክንገብራ ንኽእል እንተ ጀሚርና፣ ምንባብ ሕጂ እንተ ጀሚርና፣ ምንባብ እንተ ኣቢና ኦዲዮ ቡክ እንዳገበርና፣ ኦዲዮ ቡክ እንተ ኣቢና ምስ ደንብቡ ሰባት እንዳኸድና የዕሩኽ ንምረፅ። I'm sorry፣ ቅድሚ ሕጂ እታ ሶሻል ኢንፍሉንስ ነዚኣ ቁሩብ ኣይሰራሕኩላን ዓንተወይ ከዓ ብዛዕባ ኖና ሶሻል ኢንፍሉንስ ዘይኮነ ሶሻል ዌልት ዓንተወይ ኣይሰራሕኩላን። ከም ትፈልጦ ክትፈልጠኒ ከለካ ጆርጆ፣ ኣስመራ ዩኒቨርሲቲ ደይለኸፍክዎ ደይዛረቦ ሰላም ዘይብሎ ሰብ ኣይነበረን። ብኸምኡ እየ ዝፍለጥ፣ ኣዝየ ውዑይ ምንባረ እየ ዝፍለጥ። ሕጂ እንታይ ኣዳናጊርኒ፣ ብዙሕ ሰብ ምፍላጠይ ብዙሕ ሶሻል ዌልት ዘለኒ ይመስለኒ ነይሩ። ምስ ግዜ ግን እንታይ እየ ተማሂረ፣ ሕጂ ኣዕሩኽትኻ ምረፅ እንድሕር ኢልካኒ ካብ ሓንቲ ኢድ ዝበዝሑ ኣዕሩኽ የብለይን። ንሶም ከዓ ይፈልጡ ኣብ ነብሶም፣ ነብሲ ወከፎም ከዓ ካባይ ይበልፁ እዮም። ኦኬ፣ ምስ ግዜ እንታይ ኢኻ ትምሃር? ላይክ እንተ ደኣ ኢሊቬት ክገብሩኻ ደይክእሉ ኮይኖም ኣብ ዙርያኻ ዘለዉ ሰባት they cost you። ኣብ ማእኸል ዝበሃል የለን። በቃ ዓርኪ ጥራይ እዩ ገለ ዝበሃል የለን። ወይ they are elevating you ወይ they are destroying you, they dragging you back. So I have to choose. ወይ ንታሕቲ እዩ። እወ፣ ወይ ንላዕሊ እዮም ዝወስዱኻ ዘለዉ ወይ ከዓ የትርፉኻ ኣለዉ። ኣብ ሓዲግ ኣብዚኣ ማእኸል ዝበሃል የለን። ንሕና ገረብ ኣይኮናን። Every second counts. So ወይ ንቅድሚት ትኸይድ ኣለኻ ወይ ትተርፍ ኣለኻ። ወዲ ማእኸል ገለ ዝበሃል የለን። ወዲ ማእኸል ዝፃወት ዓርኪ የለን። So I had to make conscious choices. ነቲ ቅርብ ዝበለ ዕርክነት ዝነበረኒ ግን ኣይብፅሓንን ኢለ ዝሓስቦ ወይ ከዓ ከምቲ ናተይ ክሰርሕ ፍቓደኛ ኣይኮነን ኢለ ዝሓስቦ እንዳፈተኽዎ ብፍቕሪ ኣብ ቦትኡ እንዳለዎ ከሎ but I had to choose to go forward. So I have lost so many friends ኣብ ቀረባ ግዜ። I've also gained so many great friends. እቲ ምሕዝነት ክብል ከለኹ እቲ ብዛዕባ ትዛረቦ ኣርእስታት ድመፅእ ኣርእስታት ገለመለ ሕጂ ምሳ ድምስጠኒ ሰብኣይ ሓፍተይ ኣሎ። Like it's just mind blowing ስጋዕ ክንደይ in tune ምዃኑ። ብዕድመ ፀቢቑ እዩ ዝበልፀኒ፣ ብተመክሮ ፀቢቑ እዩ ዝበልፀኒ። ኣዝዩ like ብዙሕ ብዙሕ ነገር ዘለዎ ሂወት እዩ። ግን እቲ ኮንቨርሴሽን ንባዕሉ ክመፅእ ከሎስ I couldn't dare ዓርከይ ክብሎ። But I'm so passionate ሰብ ከቕንኣኒ ክኽእል ኣለዎ። ሕጂ እታ ሶሻል ዌልት ምስዛ ኢንፍሉዌንሻል ዌልት ትበሃል ዘላ ክትመፅእ ከላ ፅሕፍቲ፣ ፅብቕቲ ፅሕፍቲ ኣላ። I think ክትሓቱ ከለኹም ብስመይ ሕተቱ። ክትሓቱ ከለኹም ብስመይ ሕተቱ፣ ብሽም ኣቦይ ሕተቱ፣ ብስመይ ዝሓተተ ዘበለ ኩሉ ክረክብ እዩ ዝዓይነቱ። ኣነ ናተይ ኢንፍሉንስ ክኸውን ድምነዮ እንታይ እዩ? ብዙሕ ፅዒረ፣ ብዙሕ ደኺመ፣ ናተይ ድብሎ ነገር ክህልወኒ ከሎ ነቶም ናተይ ደቂ በቲ ኣነ ዝፈጠርክዎ ወፍሪ ደሓሸ ሕብረተሰብ ክህልዎም እሞ ኣብኡ ኮሪዖም እሞ ከዓ ድጋፍ ኣብ ደድልዮም ድጋፍ ክኾንሎም ይኽእል። ናተይ ፃዕሪ ንሳ ኣብ ራእይ ክፈጥሮ ድምነ ዘለኹ ነገር ሕጂ ሰብ ጥዑይ ጥራይ ክኸውን፣ ስብሐት ጥራሕ ክቐንስ ገለ ደይኮነስ ብኣተሓሳስብኡ፣ ብእምነቱ፣ ብቁመንኡ፣ ብቁጠብኡ ምዕሩይ ዝኾነ ኣሕዋት ይህልዎ እሞኒ ንሶም ዝፈጠርዎም ካልኦ ከዓኒ ማዕበል ተፈጢሩ ኣዝዩ ንቑሕ ዝኾነ ሕብረተሰብ ክህልወኒ እዩ ፃዕረይ። ክንዱ ድኣክል ሰብ እንተ ደኣ ብንቕሓት ተመላሊሱ we are free. ኢንፍሉንስ ንክንገብር ግን we just have to be invaluable. ብጣዕሚ ንሕና ነብስና ውሽጥና ክበዝሕ ክኽእል ኣለዎ። That's all it comes from. ያ፣ ኣብ መዓልቲ ቀብርኻ ፅልዋ ናትካ ሽዑ ኢኻ ትርእዮ ክንደይ ሰብ ከም ዝፀለኻ። ናብ ካልእ ከይከድና ሓው ኣብርሃም ኣፈወርቂ ኢና ኣብዚ ዘለና። ኣብርሃም ኣፈወርቂ ዝበዝሓና ብኣካል ኣይንፈልጦን ኢና፣ ኣይረኸብናዮን። ብዝገበሮ ስራሕ ግን ንወለዶታት ክቕፅል እዩ። ኢንፋክት መጠን ግዜ ዝኸደ መጠኑ እዩ ዝምቅር ዘሎ። That's called the power of influence. ፅልዋ ትገብሮ፣ ንኻልኦት ሰባት ተገልግለሉ ዘለኻ፣ ንኻልኦት ሰባት ትጠቕሞ ዘለኻ፣ ፅባሕ ንግሆ ሓሊፉ እዩ ዝፀንሓካ። ሰባት ድማ ክንደይ ሃብቲ ነይርዎም፣ ክንዲ ምንታይ ቀላፅም ነይርዎም፣ ክንዲ ምንታይ ድኳን ነይርዎም፣ እዚታት ኣይኮነን ዘዘክሮም ፅባሕ ንግሆ። ክንዲ ምንታይ ንሰባት ፅልዋ ገይሮም፣ ሳላኻ እየ ከም ዝበፅሐ፣ ሳላ ኩስተ እየ ዝበፅሐ፣ ኣብ ግዜ ሽግረይ ንሱ ኣሎ፣ ኣብ ግዜ ፀገመይ ንሱ እያ ፀናነኒ። This is actually ካብ ገንዘብ ንላዕሊ። ሓደ ካብቲ ንኣብነት ኣብ ሶሻል ሚድያ ነዊሕ ዝፀናሕኩ ሰብ እየ። ምክንያቱ ንዓይ ምንጪ ናይ ሓጎሰይ እሱ ስለ ዝኾነ እዩ። እቲ ኣነ ዝገብሮ ኤቭሪደይ ፅቡቅ ፊድባክ ዘለና ኤቭሪደይ ብዝኸድክዎ ኢኻ ዝፀንሓኒ። ላይክ ቅድሚ ክልተ ሰሙን ንዱባይ ከይደ ነይረ። ኤቭሪ ፐርሰን ኣብኡ ዘዝረኸበኒ such a blessing። ኣነ ማለት ዝኾነ ሰብ ኣሬንጅ ገይረ እውን ኣይከድኩን። ባዕሎም ሪች ኣውት እናገበሩ ጉድ ታይም ከም ዝህልወኒ ህይወትና ቀይርካና። ገሊኦም በቲ ኣነ ዝገብሮ ሓበሬታ ኣብ ኤርትራ ንዘለዉ ስድሮኦም ክሃንፁ ክርእዩ ከለኹ ናይ ብሓቂ ትቐንእ። ሓደ ካብቶም ኣብኡ ዝነበረ ዝዓለለኒ ሲ ኤቭሪቲንግ ሽግር ሲ ክሳብ ክንደይ ንሰብ ከም ዘብልሖም። እቲ ኣብ ኤርትራ ኢንተርነት ስለ ዘየለ ነቲ ናተይ ቪድዮ ዳውንሎድ ገይሩ ኣብ USB ስቲክ ገይሩ ብሰብ ገይሩ ንኤርትራ ይሰደሎም እሞ ደቁ ምስ ሰምዕዎ ንምሸት ወይ ንክልተ መዓልቲ ምስ ደወሎም ሳመራይዝ ገይሮም ይገልፅሉ እንታይ ከም ዝተምሃሩ። That's amazing. It's just simply amazing. ናተይ ትምህርቲ ስለ ዝኾነ ኣይኮነን። መብዛሕትኡ ግዜ ከም መሰጋገሪ ጌርኩም ውሰዱ። ንኣነ ኣይኮንኩን እቲ ሶርስ ናይቲ ፍልጠት፣ ካልኦት እዮም እቶም ሶርስ። I just ንዓይ ምስ ተጠቀምኩሉ ናባኹም የሕልፎ። እቲ ፍልጠት ብመንገደይ ገይሩ ስለ ዝመፀኩም እምበር ፍሉይ ክእለት ስለ ዘለና ኣይኮነን። At the end of the day እቲ ፍልጠት ብኡ ተሰማዕኩሞ ንዓኹምን ንስድራኹምን ክትጠቕምሉ እንተጀሚርኩም I'm so happy። ገለገሊኦም ከዓ እንታይ ይብሉኒ፣ እቲ ፊድባክ እዩ። This is the energy ካብዚ እዩ ዝመፅእ። ኣብዚ ገዛና እኮ ንስኻ ካልእ ትፈልጠና እምበር ቤተሰብና ኢኻ እኮ። ገሊኦም ደቆም ገለ ክኣብይዎም ከለዉ ነቲ ቪድዮታትና ብምውላዕ መቕፅዕን ስነ ስርዓት መግበርን ከም ዝጥቀምሉ I'm so glad ኣብ ከምኡ ዓይነት ኮዝ ክህሉ ብምኻለይ። እወ ብዙሕ ዝተረፈና ኣሎ። ሕብረተሰብና ናይ ብሓቂ ናይ ብሓቂ ገለ ኣብ ድሕሪት ዘሎ ሕብረተሰብ እዩ። ሶሪ ከምኡ ክንብል ኣይንደልን እንዲና፣ ግን look at us, like seriously ዓቢ ፀገም ዘሎ ሕብረተሰብ ኢና። ካልኣይ ድማ ኣብዚኣ ናይ ፅልዋ ክንብል ከለና ምናልባት ናተይ ቪድዮ ወይ ናይ ሊኖ ብዙሕ ቪድዮታት ሰሚዕኩም ክትህልዉ ትኽእሉ እዮም። At some point ስቕ ኢልኩም ትሰምዑ እንተለኹም I'm not even happy፣ ኣይሕጉሰንን እዩ እሱ። You need to take action. Like sometimes ገሊኡ ቪድዮ ናተይ ኣይትስምዕዎ። I really don't want you to listen it. ንዓኹም ዘገልግል ካልእ ቪድዮ እንተሎ ነዚ ሎሚ ዝገበርኮ ገዲፍኩም ነቲ ቀደም ዝገበርኮ ስምዑ። If that's እታ ቪድዮ እቲኣ ምሳኹም ትኸይድ ተኾይና፣ ኣነ ከምኡ ስለ ዝገብር እዩ። ናይ ሓደ ሰብ ቪድዮ ሽዱሽተ ግዜ የሰምዖ። ኣይርዳእንን እዩ እኮ፣ ቀልጢፉ ይተሓዘለይን እዩ ትብሉ ሰባት ኣለኹም። Of course ፍልጠት ኣይተሓዝን እዩ፣ ወረ እዩ ዝተሓዝ። ሓንጎልና ንወረ ሻርፕ እዩ። ንፍልጠት ከምኡ ኣይኮነን። Unfortunate ሕማቕ ዜና እዩ እዚ። ንፍልጠት ደጋጊምካ ሰልፍ ዲስፕሊን ነብስኻ እናቐፃዕካ እዩ። ወረ ኣይኮነን ንዓኻ ዝነገርዋ፣ ብጎቦ ክነግርዋ ከለዉ ስለ ሰባት ቋም ኣቢልካ ካብቲ ዝነግር ዝነበረ ንላዕሊ ክትደግማ ትኽእል ኢኻ። That's ወረ እዩ። ፍልጠት ግን ከምኡ ኣይኮነን። ስለዚ ንፍልጠት ኢንቴንሽን ክህልዎ ኣለዎ፣ ተገዳስነት ክህልወካ ኣለዎ፣ ፃዕሪ ክህልወካ ኣለዎ፣ ዲስፕሊን ክህልወካ ኣለዎ፣ ፍልጠት ንክህልወካ። So ፅልዋ ድማ እታ ትፈልጥዋ ንኻልኦት ምሕጋዝ እያ። ሊኖ ከማይ ዝገብር፣ ኣነ ከማይ ዝገብር። ሎሚ ብዛዕባ ኢኮኖሚ ከንብብ ተውዒለ፣ if I see something is going on, ኩሉ ሰብ ከማይን ከም ሊኖን ምስ መፅሓፍቲ ዝውዕል ወይ ከዓ ከን ሪሰርች ክገብር ግዜ የብሉ። So እታ ኣነ ዝፈልጣ I share with you። ኣብ ካልእ እንተሪኢኹማ don't waste your time, just skip it። ካልኦት ግን ዘይርእይዎ ኣለዉ፣ ፐርሰናል ኣይትውሰድዎ። ካልኣይ ድማ ኣብዚኣ ግልፂ ክገብረልኩም፣ I don't work every day for video. I have a team that works that. So ኣብዚ እዋን እዚ ቲም ኣለውኒ። ክሬዲት ከማን ናቦም ክትከዱ ከተመስግንዎም ኣለኩም። መብዛሕትኡ እቲ ቪድዮታት ካልኦት እዮም ዝሰርሕዎ፣ ኣነ እቲ ትሕዝቶ ሂቦም። Some people spend a day or two፣ ሓደ መዓልቲ ወይ ክልተ መዓልቲ ኤዲት ክገብርዎ ግዜ የጥፉ፣ and then እቲ ቪድዮ ተሰሪሑ ይመፅእ። ስለዚ I'm not always working on a video. So እቲ ቪድዮ ተዛሪበ ኣነ ድምፂ ዝገበርክዎ ካልኦት ሰባት ስለ ዝሰርሑለይ፣ ናተይ ምሳይ ዝሰርሑ ሰባት ንሳቶም ስለ ዝሰርሑ ክብሪ ንዖም ምሃብካ ኣድላይ። So ኣብ መወዳእታ ብትኽእልዎ ክትፀልዉ ፈትኑ። ካብ ስድራኹም ጀሚርኩም፣ ካብ ኣዕሩኽኩም ጀሚርኩም፣ ኣከባቢኹም ጀሚርኩም፣ ሰማይ ደረቱ፣ ሰማይ ደረቱ ካብኡ ናበይ ገፅኩም ትኸዱ ማለት እዩ። ናይ መወዳእታ ኣርእስቲ ሊኖ ጀነሬሽናል ዌልዝ፣ ምሳ ከተተሓሓዛ ኢኻ። ጀነሬሽናል ዌልዝ ክንዛረብ ኢና። ኣብ ገለ ክፋል ናይ ቅዱስ መፅሓፍ እንታይ ዝብል ኣሎ? ንፉዕ ሰብኣይ ንነብሱ ዘይኮነ ንደቂ ደቁ ሃብቲ ዝገድፍ እዩ ዝብል ኣሎ። ምሳሌ 13:22። Somewhere እያ። So ንፉዕ እየ ኣነ ክትብል ተኮይንካ ወይ ከዓ ፅቡቕ ሰብኣይ እየ ክትብል ድሕሪ ኮይንካ ንደቅኻ ክዳውንቲ ኮንካ ክትገድፈሎም ወይ ንደቅኻ I don't know ካልእ ንብረት፣ ንብረት ናይ ገዛ ኣይኮንካ ክትገድፈሎም፣ ሃብቲ ኢኻ ክትገድፈሎም። So ብኸመይ ነታ ትመፅእ ዘላ ዓመት ብዝያዳ ከምዚ ዓይነት ኣተሓሳስባ ሒዝና ንዓና፣ ንደቅና፣ ንደቂ ደቅና ጀነሬሽናል ዌልዝ ካና ናይ ወለዶ ሃብቲ፣ ድኽነት ዘይኮና ከነውርሶም፣ ገለ ነገር ከነውርሶም ንኽእለሉ እንታይ ክንገብር ንኽእል ትብል? ናባኻ ሊኖ፣ ናይ መወዳእታ ሕቶ እያ ክትከውን እዚኣ። Yeah, thank you ጆርጆ። I think ነታ ናይ ኢንፍሉወንስ ሓንቲ ኣብኣ ከለኹ ክውስኸላ ዝምነ ነገር እንድሕር ሃልዩ እንታይ እዩ? ክልቲኡ ይኮንናን። ዝበዝሕ ግዜ ወይ ተፀለውቲ ኢና ወይ ፀለውቲ ኢና። ዝበዝሕ ግዜ ማለት እዩ። ዝበዝሕ ግዜ ሃናፂ ዘይኮነ ነገር ደይደለናዮ ከለና ዋላ ግን because we confirm with our friends፣ ምስ መቕርብና ኮንፈርም ስለ ንገብር ንዕኦም እውን ሰሓቢ ስለ ዝመስል ንፀድፎ ነገር ኣሎ። Like ከይሓሰብናሉ ዋላ። ካብኡ ዝኸፍአ ነገር እንታይ እዩ? በብንእሽተይ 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 እንዳተዋህለለ we are disciplined እኮ ኣብ ሃናፂ ዘይኮነ ነገር ኮይኑ እምበር we are very disciplined ኣብቲ ደዕንወና። እቲ ድሃንፀና ነገር ግን ስራሕ ስለ ዝደሊ ኢንፍሉወንስ ዝገብሩና ሰባት ይበዝሑ። So ከምዚ ሃናፂ ነገራት ክትሪኡ ከለኹም፣ ንኣብነት ርግፀኛ እየ ኣብ ገለገለ ኣጋጣሚታት ሕልፍ ክብል ከለኹ ድሪኦም ናይ ህይወት ተመክሮ የብሎምን ኣብቲ ዝዛረብዎ፣ ክዛረቡ ጥራሕ እዮም ዝኽእሉ፣ ፅባሕ ከዓ ይቕይርዋ እምታ ዘረብኦም። ግን ሒዘሞም ጅሆ ሒዘሞም ደምስዩ ሰባት ሚኒማም 10,000 እዮም። ኣንተ ኢልካ እንዲኻ ምድጋም ኣየድልዮን እዩ ግን you've got to decide for yourself። ሕጂ ባዕልና ንነብስና ክንውስን ክንክእል ኣለና። ምሳይ ዘለዉ ሰባት ይፈልጡ እዮም፣ ምሳይ ኣብ ዙርያይ ዘለዉ ሰባት ይፈልጡ እዮም። ንስራሕ ድልው እንድሕር ደይኮንካ ንኣኼባ ማሕበር ኢኻ ደሊኻ ማለት እዩ። I'm not interested ኣብ ማሕበር። ሕጂ ገለገለ ከምዚ ምስ ኦረጋንት ምዃን ገለ የተሓስቦ ይኾን። I don't care what you think. What I think is ኣብ ዙርያይ ክትመፅእ እንድሕር ኮንካ ኢሊቬት ትገብረኒ ጥራሕ ክትከውን ኣለካ። ኢሊቬት ትገብረኒ ከዓ ኩሉ ግዜ ስለ ትህበኒ ኣይኮነን፣ ንክህበካ እውን ዕድል ስለ ትህበኒ፣ ክትሰጋገር እውን ስለ ዝርእየካ። ኣነ ንዓኻ ክሕግዘካ እንተ ደኣ ክኢለ ኣብ ድልውነትካ፣ ንስኻ ክትዘጋገር ከለኻ ኣነ ድጥቀም። By the way ኣነ ዝሰርሖ ዘለኹ ሞዴል I only win ምሳይ ዘሎ ሰብ እንተ ደኣ ተሰጋጊሩ። The only time I win is ምሳይ ዘሎ ሰብ እንተ ደኣ ክሰጋገር ክኢሉ። So ንኽሕግዞ ዕድል ድህበን ሰብ፣ ድልው ዝኾነ ሰብ ክረክብ ከለኹ ኣነ ሓሲበ ካብ ፈልጥ ጥርዚ ወፃኢ ክሓስብ ግድደኒ። ምክንያቱ ንክትፈልጥ ክተንብብ ከለኻን ንክትምህር ክተንብብ ከለኻን ወይ ናይ ኢንፍሉወንስ መንፈስ ንክህልወካን ክተንብብ ከለኻን you have different mindsets and different part of the brain ኢኻ ሪክሩት ትገብረሉ። So ካብዚኣ ዓንኬል እዚኣ ክንወፅእ እንተ ደኣ ኮይንና ናብዛ ቀፂልና ንብላ ዘለና ንሕና ንደቅና፣ እዚኣ ኣገዳሲት እንድያ፣ መመላእታ ናይቲ ቅድሚ ሕጂ ዝበልናዮ ድኽነት ናይ ብሕጂ እዩ ኢለ ተዛሪበ ነይረ። And I stand by my word። ከምኡ ክኸውን ዝገብሮ ከዓኒ ንሕና ንውሉድና ኣብ ክንዲ ሃፍቲ ኣብ ኣተሓሳስባ፣ ሃፍቲ ኣብ ማሕበራዊ ጥምረት፣ ሃፍቲ ኣብ ምሕደራ ስምዒት፣ ሃፍቲ ኣብ ናይ ንባብ ልምዲ፣ ሃፍቲ ኣብ እዞም ዝበልናዮም ብምልኦም ጥርዝታት ኣብ ክንዲ ንገድፈሎም፣ ነገር እንተኽኢልና ንሶም ንፉዓት ክኾኑ ንምነዮ፣ ግን ባዕልና ድሓር መግቦም ክንቦም ዕድል የብልናን። ኣብ ሶሻል ሚድያ ተቆሪና ኣለና፣ ወይ እውን ገዛእ ርእስና ናይ ምፍታን ኣምር ኣየርኣናዮምን ኣይተሰጋገርናን። ንሕና ከዓ ንብሎም ደይኮነ ንገብሮ እዮም ዝርእዩ ዘለዉ። እንድሕር ከምኡ ክኾኑ ኮይኖም ንሕና ናይ ኢንፍሉወንስ ምግባርና ዓቕሚ ላዕሊ ከይዱ ኣሎ፣ ግን ኣብ ሃናፂ ደይኮነስ ኣብ ጎዳኢ ነገር። እዚ ከዓ ናብ ድኽነት ይወስደና ማለት እዩ። እንተ ደኣ ነቲ ድመፅእ ዘሎ ወለዶ ካብ ድኽነት ከነጋልግሎ ኮይና ድሓለፈ ዝበልክዎ ነገር ማለት እዩ። Like ማተማቲክሊ እንተ ደኣ ሪኢኻዮ ነዚ እቲ ኣልጎሪትሚክሊ እንተ ደኣ ፑት ጌርክ እንተ ደኣ ኣቐሚጥካዮ ማተማቲክሊ ናህና ኪደት ናብ ድኽነት እዩ ዝወስድ። ኣብ ዓዲ እንጀራ፣ ኣብ ስደት ኮይና ብዙሕ ገንዘብ ክትገብረሉ ትኽእል ቦታ እንዳሃለና ግን ናብ ድኽነት እዩ ዝወስድ። ምክንያቱ ንሕና ንሓስቦ ማተርያል ኣሰት እዩ። Okay, we're trying to leave things for them። ንዕኦም ድኸውን ፅባሕ ንግሆ ሰረት ደይብሉ ኣብ ኣተሓሳስብኦም፣ ሰረት ደይብሎም ኣብ ምሕደራ ስምዒቶም፣ ሰረት ደይብሎም ኣብ ማሕበራዊ ጥምረቶም፣ ሰረት ደይብሎም ኣብ ራእይኦም፣ ብዙሕ ነገር ዝሽገሩ ክንሱ ምክንያቱ ንዓና ክመስሉ። ኣብዚ ዓለምና ብቕልጡፍ ሕምባበ ብቴክኖሎጂ ኣብ ትጓዓዘሉ ዘላ ብኸመይ ክንዕወት ንኽእል ዝብል ሕቶ፣ መጀመርያ እቲ ቴክኖሎጂ ናበይ ገጹ እዩ ዝኸይድ ዘሎ? ኣርቲፊሻል ኢንተሊጀንስ፣ ብሎክቸይን፣ ከምኡውን ሮቦቲክስ። ኣብዚኦም ዓውዲ እዚ ብንእሽተይ ገንዘብ ኢንቨስት ክንገብር ንጀምር። ንሕና ስማርት ከይንኸውን ንኽእል ኢና። ኣብቶም ስማርት ሰባት ዝሰርሕሉ ዘለዉ ኢንቨስት ተጌርና ገንዘብና ግን ምስኣቶም ክንዓቢ ንኽእል። እዚ ሓደ ብሱልን በሊሕን መንገዲ እዩ። ካልኣይ፣ ኣብቲ ዘለናዮ እዋን እንታይ ኣሎ ዝዓቢ ዘሎ ርኢና ንዕኡ ክሕግዘና ዝኽእል መጽሓፍቲ ድዩ ኮርሳት ድዩ ክንወስድ ክንብገስ ኣለና። ቴክኖሎጂ ንኹሉ ብናጻ ብቐሊሉ ከም ትረኽቦን ገይሩካ ስለ ዘሎ ተጠቐመሉ። ሳልሳይ ድማ በታ ሓንቲ ሞያይ ጥራያ ክነብር ክንምባል ኣብ ትርፊ ግዜኻ ካልእ ዓይነት ምንጪ ናይ እቶት ክኾነካ ዝኽእል ሞያ ድዩ ቢዝነስ ድዩ ንክትሃንጽ ተበገስ። ነዚኣተን እናገበርካ ተኸይድካ ድማ ንክትዕወት ዝቐለለ እዩ። ኣብዚ መንገዲ እዚ ክሕግዝ ዝኽእል ዝተፈላለዩ ኮርሳት ብዝተፈላለዩ ክኢላታት ዝተቐረበ ኣለኩም። ኣብዚ ዌብሳይት ናትና ኣቲኹም ተተጠቂምኩም ድማ ንቕድሚት ክወስደኩም ይኽእል። ስለዚ ምፍላጥ ጽቡቕ እዩ፣ ነቲ ዝፈለጥካዮ ኣብ ግብሪ ከተበግሶ ምብጋስ ግን እዩ እቲ ለውጢ ዘምጽእ እሞ ተጠቐሙሉ ይብለኩም። Thank you።